ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣሪ ንምሳሕ ትኾነና ወይ ድማ ንድራር ማለት እዩ፣ ኣዝያ ጥዕምቲ መግቢ ክንሰርሕ ኢና። ክትፈትውዋ ተስፋ እንዳገበርኩ፣ ከምኡ ድማ ኣብ መጨረሻ ድማ ሓደ ሓደ ናይ ክሽነ ስራሓት እንዳሰራሕና ማለት እዩ። ክትፈትውዎ ተስፋ ገብር። ክሳብ መጨረሽታ እምበኣረይ ምሳይ ጽንሑ ኢኹም። ነቶም ምሳይ ዝጸናሕኩም፣ ትድግፉኒ፣ ተተባብዑኒ፣ ሞራል ትቡኒ፣ ደገፍኩም ሞራልኩም ኣይፈለየኒ እንዳበልኩ ብጣዕሚ የመስግነኩም። ነቶም ሓደሽቲ ድማኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እዩ። ሼር፣ ላይክ እንዳግበርኩም ድማኒ ናብ ዝተፈላለየ ሰብ ክበጽሕ ግበርዎ ኢኹም። ከምኡ ድማ ቻነልና ትዓቢ ማለት እዩ። ሕጂ እምበኣረይ ናብታ ናይ መጀመርታ ንሰርሓ ናይ ምግቢ ማለት እዩ፣ ናብኣ ክንኣቱ ኢና። መጀመርታ እምበኣረይ ድንሽ ክቐርፌ፣ እታ ምግብና ንሰርሖ ድንሽ ስለ ዘድልያ ማለት እዩ። እዚአን ንእስ ንእስ ዝበላ፣ ዕሪ ዓብዪ ድንሽ ኣይኮነን፣ ማእከላይ ዓቐኑስ መጠነኛ ዝኾነ ድንሽ እየ ተጠቂመ ዘለኹ። ንዓኣተን እምበኣረይ ከምዚኣ ገይረ ቀሪፈ ከዳልወን እየ። ሕጂ ቀጺለ ነቲ ድንሽ ኣርቂቐ ክመትሮ እየ ማለት እዩ። ሕጂ እቲ ምርቃቕ ብኢደይ ወይ ብኢድና ስለ ዘይመጽእ በዛ ማሽን ክጥቀም እየ፣ ወይ ድማ እዚ ናይ መፋሕፍሒ ደሎ ብኢድካ ከምኡ እውን ክንጥቀም ንኽእል ኢና። እዚ ሪእኽንኦ ዘለኽን እዚ ካራ ተጠቂመሉ ዘለኹ ናይዚኣ ማሽን ብኡ እየ ክገብሮ ማለት እዩ። እዚኣ ቅድሚ ሕጂ ሪእኽና ኣለኽን ካብ ኣማዞን ድዓደኳ ኣዝያ ጠቓሚት ኮይና ረኺበያ ማለት እዩ። ሕጂ እምበኣረይ ከምዚ ትሪኦ ዘለኽን እቲ ምርቃቑ ከምዚ እየ ደልየ፣ በዚኣ ገይረ ንኹላተን ነተን ድንሽ ንኣርባዕቲአን ማለት እዩ ከምዚ ገይረ ረቕቕ ዝበለ ገይራ ክትመትረለያ። እዚኣ ሕጂ ካልእ ነገር እውን ትገብርያ። እዚ ናይ መፋሕፍሒ እውን ኣለዋ፣ ሓደ ድቕቕ ዝበለ ሓደ ፍርይ ዝበለ ማለት እዩ። እዚ ዝኾነ ክንፍሕፍሓሉ ንኽእል፣ ካሮት ኮይኑ ድዩ ወላ ቺዝ ኮይኑ ድዩ ዝኾነ ክንጥቀመሉ ንኽእል ኢና። እዚኣ ከዓኒ እታ ሳልሰይቲ ትመጽእ ምስኣ ማለት እያ። ቅድሚ ሕጂ ቪድዮ ሰሪሐላ ኣለኹ፣ መጀመርታ ምስ መጸትኒ ማለት እዩ። ዳርጋ ሕጅስ ዓመት ከማን ኮይኑ ኸውን እዩ። ሕጂ እምበኣረይ ንኹላተን ከምዚኣ ገይረ ምስ ቆረጽኩን ትሪኦ ኣለኽን ምርቃቑ ብጣዕሚ ረቂቕ እየ ደልዮ ከምዚ ክኾነለይ። ሕጂ ነዚ ክሓጽቦ እየ። ጽቡቕ ገይረ ሓጺበ ኣብ መሰፈፊ ገይረ ኣለኹ፣ ቁሩብ ጽፍፍ ክብለለይ ማለት እዩ። ሕጂ እምበኣረይ ኣብቲ ዕሙቕ ዝበለ ሸሓኒ ገይረ በርበረ ጸሊም ከምኡ ድማ ጨው ክገብረሉ እየ። ቀጺለ ከዓኒ ዘይቲ ክገብረሉ እየ ማለት እዩ። ሕጂ ብዚ ቅመም ድደለኽንኦ ክትጥቀማ ትኽእላ ኢኽን። ጻዕዳ ሽጉርቲ፣ ፓፕሪካ፣ ድደለኽንኦ ማለት እዩ ክትጥቀማሉ ድደለኽን። ኣነ ግን በርበረ ጸሊምን ጨውን ጥራሕ እየ ገይረሉ ዘለኹ፣ ዘይቲ ከዓ ማለት እዩ። ሕጂ ነዚአን ኣጸቢቕና ክንሓዋውሰ ኢና፣ ኩሉ ከም ዝፈላለ እንዳገበርና ማለት እዩ። ምኽንያቱ ረቂቕ ስለ ዝኾነ ጥብቕብቕ እዩ ድብል። ሕጂ እቲ ቅመም ናብ ኩሉ ክበጽሕ መታኒ ኣጸቢቕና ከይሰባበርና ማለት እዩ። ምኽንያቱ ረቂቕ ስለ ዝኾነ ከይስበር፣ ልክዕ ከምዚ ናይ ቺፕስ ከምኡ እዩ ድኸውን። ቀጺለ እምበኣር ሕጂ እዚ ናይ ካፕኬክ መስርሒ እዩ። እዚ ኣነ ተጠቂመሉ ዘለኹ ሲሊኮን እዩ። ንስኻትክን ዝኾነ ክትጥቀማ ትኽእላ ኢኽን። ወላ እዚ ኖርማል ሓፂን እውን ክትጥቀማ ትኽእላ ኢኽን። ጥራሕ ዘይቲ ለኸዮ ኢኽን፣ ምናልባት ከይሕዘልክን ማለት እዩ። ሕጂ እምበኣረይ ከምዛ ትሪኣ ዘለኽን በብሓንቲ እንዳገበርኩ እንዳፈለኹ ክገብሮ እየ። እንተ ደኣ ኣብኡ ከለና ጌርናዮ መታን መልክዑ ፍልይ ዝበለ ክኾነልና ኢና በብሓደ ንገብሮ ዘለና ከምዚ ትሪኦ ዘለኹ ማለት እዩ። ሕጂ ንኹላተን ከምኣ ገይረ ክገብረን እየ። ሕጂ እዚኣ ናብ ፎርኖ ክትከይድ እያ ማለት እዩ፣ ክሳብ ድበስል ድቐይሕ ማለት እዩ። እንዳረኣኽን ኣብ 350 ማለት እዩ፣ ወይ ከዓ 180 ሴንቲግሬድ ማለት እዩ። ክሳብ ድበስል ዳርጋ ፍርቂ ሰዓት ገለ ወስደሉ እዩ፣ ምኽንያቱ ንኣሽቱ ስለ ዝኾነ፣ ወይ ድማ ከም ናይ ፎርኖና ሙቐት ማለት እዩ። እቲ ጫፉ ከምዚ ቀይሕ ክብል ምስ ጀመረ፣ ዳሕራይ ዝኾነ ካራ ድዩ ገለ ጌርክን እቲ ኣብ ማእከል ትሪኦ ማለት እዩ፣ በሲሉን ኣይበሰለን ብኸምኡ ከዓ ክትፈልጣ ትኽእላ ማለት እዩ። ኣብዚ ከዓኒ ኣነ ድጎደለኒ ነገር ምላእ ኣለኹ። ኣብዚ ዘይቲ ጎዲለኒ ነይሩ፣ ዘይቲ ገይረሉ ኣለኹ። ቀጺለ ከዓ ሕጂ ደርሆ ክመትር እየ ማለት እዩ። እዚ ኣነ መልሓጭ እየ ተጠቂመ ዘለኹ። ንዑ ከዓ እምበኣረይ መጀመርታ ኣብ ባዴላ ዘይቲ ክገብር እየ፣ ቁሩብ ዘይቲ ማለት እዩ። ቀፂለ ነቲ ደርሆና ኣርቅቕ ኣቢለ እቲ መልሓጭ ማለት እዩ፣ ረቕቕ ዝበለ ገይረ ክመትሮ እየ። ከከም ዝደለኹኖ ማለት እዩ። እዚ ቁሩብ ዕብይ ዕብይ ዝበለ ገይረ ከም ዝትሪኦ ዘለኽን ንቁመት ዘለዎ ኮይኑ ግን ርጉዲ ናቱ ረቕቕ ዝበለ እየ ገይረዮ ዘለኹ። ሕጂ ከምዚኣ ገይረ ምስ መተርኮን እምበኣረይ ኣብቲ ባዴላ ቅድሚ ምግባረይ ጨውን በርበረ ጸሊምን ክገብረሉ እየ ሎማዓንቲ። ካልእ ፍሉይ ቅመም ኣይንጥቀም ኢና ብዘይካ ጨውን በርበረ ጸሊምን ማለት እዩ። ከምዚኣ ገይረ ንኹላተን ምስ ገበርኩለን ሕጂ እቲ ቅመም ዝገበርኩሉ ንታሕቲ ግልብጥ እንዳበልኩ ክገብሮ እየ ኣብቲ ዘይቲ ጌርናሉ ዘለና ባዴላ ማለት እዩ። ከምዚ ትሪኣን ዘለኽን ንታሕቲ እቲ ቅመም ዝገበርናሉ ከምዚኣ ጌርና ኩለን ምስ ገበርኩወን ሕጂ ብላዕሊ ከዓኒ ቅመም ስለ ዘይብሉ ብላዕሊ ከዓ ክገብረሉ እየ በርበረ ጸሊምን ጨውን ማለት እዩ። ነዚኣ ዝሰርሓ ዘለኹ ዓይነት መግቢ እዚአን ክልተ ቅመማት እኹል እዩ፣ ካልእ ወላ ሓንቲ ኣየድልያን እዩ። ሕጂ ከምዚ ትሪኣን ዘለኽን በርበረ ጸሊምን ጨውን ብላዕሊ ገይረሉ ኣለኹ። ሕጂ እምበኣር ነቲ ደርሆና ክሳብ ድበስል ማለት እዩ ክንገድፎ ኢና። ከምዚ ትሪኦ ዘለኽን ቀይሕ ምስ በለ ድማኒ ናብቲ ሓደ ወገን ክግልብጦ እየ። ብዙሕ ግዜ ኣይወስድን እዩ ደርሆ ምስ ትፈልጦ ብሕልፊ መልሓጭ ድማኒ እዚ ከም ናይ ዓድና ኣይኮነን፣ ተሪር ገለ ኣይኮነን፣ ኣብዚ ብዙሕ ግዜ ኣይወስድን እዩ። ከምዚኣ ድማ ኩለን ምስ በሰላ ሕጂ ኣውፅኤን ኣለኹ። ነተን ዝተረፋ ከዓኒ ክገብረን እየ። ንዓኣተን እውን ልክዕ ከምኡ ማለት እዩ ቅመም ገይረ ክገብረን እየ ክሳብ ዝበስላ። ምስ በሰላ ድማኒ ከምዚኣ ጌርና ክነውፅኣ ኢና። ሕጂ እምበኣር ኣብታ ባዴላ ንጥቀመላ ዝነበርና ሓደ ማንካ ባተር ክገብር እየ። እዚ ባተር ኖርማል ማለት እዩ፣ ቅመም ገለ ደይብሉ ናይ ዓድና ጠስሚ ዘይኮነ ማለት እየ። ቀፂለ ድማ ክልተ ፃዕዳ ሽጉርቲ ክገብረሉ እየ፣ ከባቢ ክልተ ማለት እዩ። ሕጂ ከምዚኣ ጌርና ነቲ ባተር ነቲ ፃዕዳ ሽጉርቲ ምስቲ ናይቲ ደርሆ ቅመም ደሎ ኣብ ታሕቲ ከምዚ ጌርና ናብ ኩሉ ከም ዝበፅሕ ክንገብሮ ኢና። ቀፂለ ሕጂ እምበኣረይ ከባቢ ሓደ ኩባያ እዚ ሄቪ ዊፒንግ ክሪም ክገብረሉ እየ፣ ወይ ተዘይተጋጌ ዳብል ክሪም ዝበሃል ማለት እዩ። ሓፊስ እዩ፣ ከምዚ ትሪኦ ዘለኽን ክገብረሉ እየ። ሕጂ እዚ ኩሉ እቲ ቅመም ኣብቲ ባዴላ ዝነበረ እውን ክወስድ እዩ። ምቕያር ባዴላ ኣየድልየናን እዩ። ኣብ ኣፍታ ዝቐለናሉ ኣብኣ ኢና ንጥቀም። ሕጂ እምበኣር ነዚኣ እንታይ ክንገብረላ ኢና? እዚ ሶያ ሶስ ማለት እዩ፣ ወይ ከዓ ኣሚኖ ሶስ። ኣነ እዚ ሶይ ፍሪ እየ ተጠቂመ ዘለኹ። ኣሚኖ ሶስ ይበሃል። ካብ ናይ ኮኮናት ማለት እዩ። ልክዕ ከምኡ እዩ ጣዕሙ። ሕጂ ብዚ እዚ ጨውን ብዝሕ ዝበለ ስለ ዘለዎ ኣብዚ ጨው ክንጥንቀቕ ኣለና። ምክንያቱ ሶያ ሶስ ወይ እዚ ኣሚኖ ሶስ ናቱ ማለት ጨው ኣለዎ ብዙሕ። ሕጂ ጨው እንዳረኣና ማለት እዩ፣ ወላ ተዘይገበረናሉ ኦልሬዲ እቲ ችክንና፣ እቲ ደርሆ ማለት እዩ፣ ቅመም ጌርናሉ ኣለና። ጨው ናቱ ክወስድ ስለ ዝኽእል ጨው ኣብዚ ተዘይገበርና ሓይሽ ማለት እዩ። ሕጂ እምበኣረይ ኩለን ተን ኣቐዲምና ቀሊነየን ዝነበርና ደርሆና ከምዚኣ ጌርና ኣብዛ ዝገበርናያ፣ ኣብታ ዝሰራሕናያ እዛ ሶስ ማለት እዩ፣ ኣብኡ ጌርናዮ ኣለና። ሕጂ እዚ ሓንሳብ ቁሩብ ክንገድፎ ኢና ክሳብ ፍልሕ ድብል ማለት እዩ። እቲ ኣሚኖ ሶስ ወይ ሶያ ሶስ ከዓኒ ኣይነብዝሓሉን ኢና፣ ሓንቲ ማንካ ይኣኽሎ እዩ። ሕጂ እምበኣር ከምዚኣ ፍልሕ ምስ በለት ቁሩብተይ ከዓኒ በሲላ ኣላ ማለት እዩ። በቃ ኣጥፊና ኣለና። እዚ ከዓ ከም ዝትሪኦ ዘለኽን ወፂኡ ኣሎ። እቲ ጫፍ ጫፉ ቅይሕ ድበለ ከምዚ ትሪኦ ዘለኽን ማለት እዩ። ፍልይ ድበለ ማለት እዩ። ወላ ድንሽ ጥራሕ እንከሎ ግን ክትቅርቦ ከለኻ ወላ ንዓይንኻ ካልእ ነገር ኮይኑ ይስምዓካ ማለት እዩ። ብሕልፊ ንቆልዑት ከዓኒ ወላ ሓንቲ በቃ ክፈልጥዎ ኣይክእሉን እዮም። ካልእ ነገር ኮይኑ እዩ ዝስምዖም። ከምዚኣ ከዓ ክልቲኤን ተዳልየን ኣለዋ ማለት እዩ። እዚ ሕጂ ብጣዕሚ ቀሊል እዩ። ኣብ ሓፂር ግዜ ክተዳልዎ ትኽእል ኢኻ። መጀመርታ ነታ ድንሽ ትገብራ ኣብ ኦቨን ስለ ትኣቱ ማለት እዩ። ቀፂልካ ከዓኒ ነዚኣ ችክን ማለት እዩ። ክንቅርባ ከለና ከዓ ከምዚኣ ጌርና ንቕረባ። ብላዕሊ ፐርሰሜሎ ዝኾነ መመላኽዒ ንገብረሉ ማለት እዩ። ከምዚኣ ጌርና ከዓኒ ክንመገቦ ንኽእል ማለት እዩ። እዚ ሕጂ ልክዕ ከምዚ ናይ ደገ ድገብርዎ ካብኡ ይበልፅ ከማኒ፣ ፅሬቱን ፅፈቱን ስለ ትፈልጦ ባዕልኻ ኣብ ገዛ ስለ ዝሰራሕካዮ፣ ፍልይ ዝበለ ጣዕሚ ዘለዎ፣ ከይተሰከፍካ ማለት እዩ። ከምዚ ከዓኒ ቅያር ድኾነና ምግቢ ሰሪሕና ኣለና ማለት እዩ። ክትፈትዋ ተስፋ ገብር። እንተ ደኣ ፈቲንክና ከዓኒ ፀሓፋለ ኢኽን ጣዕማ ከመይ ከም ዝረኸብክንኣ። ቀፂለ እምበኣር ሕጂ ሰሪሕና ምስ ወዳእና እቲ ችክን ክንቀልዎ ከለና በቃ ነዚ ጋዝና ወይ ነዚ ስቶቭ ላዕሊ ጥርጥር እንዳበለ በቃ ዘይቲ ናብ ኩሉ እዩ ድኸይድ። ሕጂ እዚኣ ከዓ ምፅራይ ክትደልያ ማለት እዩ። ነዚኣ እዚ ስፕሬይ ዝረኣኹንኦ ኣነ ባዕለይ ኣብ ገዛ ዘዳልዎ እዩ። ቅድሚ ሕጂ እውን ተዘይተጋጌ ስኢለዮ ነይረ። እንተ ደኣ ደሊኽን ኣብ ቀጻሊ ክገብረልክን ንኽእል እየ። ጸሓፋለ ኢኽን ኣብ ኮመንት እንተ ደኣ ኣብ ብሓንሳብ ኮይንና ክንገብሮ እንተ ደኣ ደሊኽን ማለት እየ። ከምዚኣ ገይረ እምበኣረ ነዚኣ ምስ ኣጽረኽዋ ከምዚኣ ትሪኣ ዘለኽን ቅልጥፍ ኢልና ተጥረናዮ ዝበለጸ። ምኽንያቱ እንተ ደኣ ርስሓት መመሊሱ ናይቲ ዘይቲ ከዓኒ ስለ ዝነቅጽ ኣብኡ ዲግ እንዳበለ እዩ ዘጥዕበካ። ሓድሽ ከሎ እንተ ደኣ ኣጽሪኻዮ ግን ንዓኻ እውን ኣየጥዕበካን እዩ። ሕጂ እዚኣ ከዓኒ ነዚ እዛ ዝረኣኽና ከዓ ነዚ ጣዋሉ ዝውልውለላ ማለት እዩ። ከም ዝረኣኽኖ ክልቲኡ ባዕለይ ድገብሮ ኣብ ገዛ። እቲ ሓንቲ ነቲ ስቶቭ ጥራሕ ጥቀመላ ማለት እዩ። እሳ ናይ ከምዚ ክብድ በለ ርስሓት ዘለዎ ገለ እያ። እዚ ከዓኒ ንጣዋሉ ንገለ ድኸውን ማለት እዩ። ከምዚ ከዓ ቀፂለ ጣዋላይ ወላዊለ ኦቨነ ይቕሬታ፣ እቲ ስቶቭ ጋዘይ ምስ ኣፅረኹ ኣቑሑት ክሓፅብ ኣትየ ማለት እዩ። እቲ ብኢድ ድሕፀብ ብኢድ ሓፂበዮ፣ እቲ ኣብ ድሽዋሸር ድኣቱ ድማኒ ኣብ ድሽዋሸር እትዮ። ንስኻትክን ከ ከመይ ኢኽን? ብኢድክን ዲኽን ትፈትዎ ወላ ድሽዋሸር? ኣነ ድሽዋሸር ይጥቀም እዩ ብዙሕ ብኣይ ድጥቀም። ከምዚ ሓደ ሓደ ደይኣቱ ነገራት ከዓኒ ብኢደይ ይሓፅቦ ማለት እዩ። ከምዚ ሕጂ ካራ ኮይኑ ባዴላ ብሕልፊ እዚ ባዴላታት ከምዚ ከይባላሸውካ ትፈርሖ ማለት እዩ። ይሓፅበ። እዚ ከዓኒ ድሽዋሸር እውን መሊኣ ኣላ ከምዛ ትሪኣ ዘለኽን። እዚ ከዓ መሕፀቢ ሳሙና ናይ ካስኬት ማለት እዩ። ከምዚኣ ድማኒ ሓፃቢትና ኦን ጌርና ኣለና። እሳ ትሓፅበልና እያ። ንሕና ከዓኒ እዚ ሲንክ ናይ ኣቑሑት ክነፅሪ ኢና። እዚ ቅድሚ ሕጂ ሓንቲ ሓፍትና ሓቲታትኒ ነይራ። እዚ ትሪኦ ዘለኽን ነዚ ፃዕዳ ደፅርዮ ማለት እዩ። እዚ ሕጂ ባር ኪፐርስ እዮም ዝበሃሉ። ብጣዕሚ እዩ ፅቡቕ። ብሕልፊ ከምዚ እንተ ደኣ ፃዕዳ ኮይኑ እዚ ሲንክ ናትክን እዚ ኣቑሑት ትሓፅባሉ ብጣዕሚ እዩ ደፅርዮ። ወላ ከማን ዝኾነ ነገር እንተ ደኣ ሃሪሞ በቃ ልሕፅፅ እዩ ዝብል። እንተ ደኣ ገዲፍካዮ መዓት እዩ ድእከበካ። በቃ ወላ ካራ ሃርም ተቢሎ ልሕፅፅ እብል ወይ ባዴላ ዝኾነ ነገር ማለት እዩ። ሕጂ ወላ ብቤኪንግ ሶዳ ብኻልእ ወላ ሓንቲ ኣይፀርየን እዩ። በቃ ንዓይ ዝያዳ ዝጠቐመትኒ ነዚ ፃዕዳ ንክኸውን ማለት እዩ። ከምዚ ትሪኦ ዘለኽን እዚኣ ዝረኣኹን ማለት እያ። እዚ ንነዊሕ ዓመታት ተጠቂመሉ ኣለኹ። ብጣዕሚ ፅቡቕ እዩ። ጥራይ ክትጥቀማሉ ከለኽን ጓንቲ ክትገብራ ኣለክን። ምኽንያቱ ኬሚካል ምዃኑ ስለ ዘይተርፎ እቲ ፓውደር ጓንቲ ትጥቀማ ወይ ድማ ከምዚ ኣነ ድገብሮ ዘለኹ ብብራሽ ከምዚ ትሪኦ ዘለኽን ብኡ ገይረ ድሓፅቦ ማለት እዩ። ምኽንያቱ ዕርዩ ብዙሕ ስለ ዘይብሉ ወይ ሓይሊ ብዙሕ ኣይደልን እዩ። ምኽንያቱ ብዙሕ ኣይነበሮን ዝተላሕፀፀ። ከምዚ ከዓኒ ኩላ ሓፃፂበያ ማለት እዩ። ከምዚ ትሪኦ ዘለኽን ነተን ሓደ ሓደ ኣሕዋት ተሓተትክናኒ ንዓኸን ኢለ እየ እዚኣ ስኢለያ። ከምዚ ከዓኒ ኩሉ ኣፀራሪና ምስ ወዳእና ከዓኒ ሕጂ እዚ ናይ ኢሰንሻል ኦይል እዚ ዲፊውሰር ማለት እዩ ክንውልዖ ኢና። እዚኣ ናይ ላቨንደር ገይረ ኣለኹ። ከምዚ ከዓኒ ክሽነና ፅሪና፣ ምግብና ሰሪሕና ተመሲሕና ኩሉ ማለት እዩ። ኣንዚኣ መጨረሻ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብኻልእ ቪድዮ ዝምለሰክን ንኩላኻትክን ኣብ ዘለኽንኦ ሰሰናዩ።